ሰላም እዚ ቲኢሲ ስፖርት እዩ። ቲኢሲ ስፖርት በብመዓልቱ ስፖርታዊ ሓበሬታታት ነቕርበሉ መደብ ስለ ዝኾነ ሰብስክራይብ ብምግባር መዓልታዊ መደባትና ይከታተሉ። ሰላም ሓበሬታ ጉዳይ ፕሪሚየር ሊግ እንግሊዝ እዩ። ኣብ ሎሙዓንቲ ዝተኻየዱ ገጠም ፕሪሚየር ሊግ እንግሊዝ ጋንታ ኣርሰናል፣ ማንቸስተር ዩናይትድ፣ ፉልሃም፣ ብራይተን ዓወት ቀኒዕወን ኣሎ። 11 ሰዓት ምስ ጋንታ ክሪስታል ፓላስ ዝገጠመት ጋንታ ማይክል ካሪክ ጋንታ ማንቸስተር ዩናይትድ 2-1 ብዝኾነ ዓብዪ ውፅኢት ክትስዕር ክኢላ ኣላ። ንጋንታ ማንቸስተር ዩናይትድ ብሩኖ ፈርናንዴዝ ኣብ 57 ደቂቓን ከምኡ ድማ ቤንጃሚን ሴስኮ ኣብ መበል 65 ደቂቓ ኣቁፂሮምዎ እዮም። ንክሪስታል ፓላስ ካብ ስዕረት ዘይናገፈታ ጎል ላክሮዊክስ እንተቁጥር ብዙሕ ከይፀንሐ ኣብ መበል 56 ደቂቓ ብቐይሕ ክወፅእ ክኢሉ እዩ። ካሊእ ኣብዚ ሰሙን ዓብዪ ግምት ተዋሂብዎ ዝነበረ ጨዋታ ጋንታ ኣርሰናልን ቸልሲን ብዓወት ጋንታ ኣርሰናል 2-1 ተዛዚሙ እዩ። ቅድሚ ዕረፍቲ 1-1 ኣብ ዝተዛዘመ ጨዋታ ሳሊባ ብወገን ኣርሰናል ኣብ መበል 21 ደቂቓ ሽቶ እንተቁጥር ሂንካፔ ድማ ናብ ባዕሉ ኣብ መበል 45 ደቂቓ ናብ ባዕሉ ኣቁጢርዋ እዩ። እቲ ጨዋታ ኣብ ዕረፍቲ 1-1 ተዛዚሙ ናብ መልበሲ ክፍሊ ዝኣተውቶም ተፃወትቶም ጋንታታት ቴምበር ኣብ 66 ደቂቓ ብዘቁጠራ ሽቶ ኣርሴናል ክትስዕር ክኢላ እያ። ኣብቲ ጨዋታ ኣብ ልዕሊ ማርቲኔሊ ፋውል ዝገበረ ተፃዋቲ ጋንታ ቸልሲ ፔድሮ ኔቶ ኣብ መበል 70 ደቂቓ ብቐይሕ ካርዲ ክእለ ክኢሉ እዩ። ብተመሳሳሊ ጋንታ ብራይተን ኖቲንግሃም ፎረስት 2-1 ዝተዓወተት ኣብ ልዕሊ ቶተንሃም 2-1 ተዓዊታ እያ። ቶተንሃም ድማ ናብ ወራድነት ቀሪባላ መበል ዜና ድማ ሎሙዓንቲ ኣብ ዝተኻየዱ ግጥም ላሊጋ ጋንታ ሊቼ ምስ እስፓኞል 2-2፣ ጋንታ ቫሌንሺያ ምስ ጋንታ ኦሳሶና 1-0፣ ጋንታ ሪያል ቤትስ ምስ ጋንታ ሰቪላ ወይ ድማ ሲቪያ 2-2፣ ጅሮናን ሴልታ ቪጎን ድማ እስካብ ዕረፍቲ ብመሪሕነት ጅሮና 1-0 ይቕጥል ኣሎ። ትማሊ ዓበይቲ ግጥማት ዝተኣናገደ ላሊጋ ዓባይ ጋንታ ባርሴሎና ብሰለስተ ሽቶታት ላሚን ያማል ከምኡ ድማ ብሽቶ ሌዋንዶውስኪ ኣቢላ ንጋንታ ቪላሪያል 4-1 ምስዓራ ዝዝከር እዩ። ጋንታ ትማሊ ካልኦት ኣብ ዝተኻየዱ ጨዋታታት ድማ አትሌቲኮ ማድሪድ 1-0 ንጋንታ ኦቪዲዮ እንትትስዕራ፣ ጋንታ ማሎርካ ድማ ብጋንታ ሪያል ሶሲዳድ 1-0 ተሳዒራ እያ። ሪያል ቫልካኖን አትሌቲኮ ቢልባኦን ኣብ ዘካየድኦ ተገማቲ ፀዋታ ድማ ክልቲአን ጋንታታት ብማዕረ ዓወት 1-1 ክፈላለያ ክኢለን እየን። በዚ መሰረት ድማ ሰደቓ ላሊጋ እንትንርኢ ጋንታ ባርሴሎና ብ64 ነጥቢ፣ ጋንታ ሪያል ማድሪድ ሓደ ፀዋታ እናተረፋ ብ60 ነጥቢ እንትትክተል፣ ጋንታ አትሌቲኮ ማድሪድ ድማ ብ51 ነጥቢ ኣብ ሳልሳይ ደረጃ ትርከብ።
ሴሪ ኤ ክንሓልፍ ከለና ድማ ትማልን ሎማዓንትን በርከት ዝበሉ ጨዋታታት ተኻይዶም እዮም። ኣብ ናይ ትማል ጨዋታታት ጋንታ ኢንተር ሚላን ኣብ ልዕሊ ጅንዋ 2-0 ጋንታ ናፖሊ ድማ ኣብ ልዕሊ ቬሮና 2-1 ምዕዋተን ይዝከር እዩ። ኣብዚ ዓመት ክስተት ኮይና ትርከብ ዘላ ብኣሰልጣኒ ነበር ተፃዋቲ ጋንታ ኣርሰናል ሴስክ ፋብሪጋስ ትስልጥን ጋንታ ኮሙ ድማ ኣብ ልዕሊ ሊቼ 3-1 ተዓዊታ እያ። ሎማዓንቲ ቀፂሉ ዝተኻየደ ግጥም ላሊጋ ጋንታ ኤስ ሚላን ኣብ ልዕሊ ጋንታ ክሪምኖዝ 2-0 እንትትዕወት ጋንታ ኣትላንታ ድማ ብሶሶሎ 2-1 ተሳዒራ እያ። ሮማን ጁቬንቱስን ሕዚ እናካየዳ ጨዋታ እናካየዳ እንትርከባ ጋንታ ሮማ ሓደ ምስ ጋንታ ጁቬንቱስ ብማዕረ ዓወት 1-1 ይርከባ። ጋንታ ቶሪኖ ንላዚዮ ብምስዓር ድማ ናብ ማእኸል መፅያ ትርከብ። ንሴሪኣ ጣልያን ጋንታ ኢንተር ሚላን ብ7 ነጥቢ እንትትመርሖ ጋንታ ኤስ ሚላን ድማ ብ57 ነጥቢ ኣብ ካልኣይ ደረጃ ትርከብ። ሓያል ጋንታ ናፖሊን ተዓዋቲት 2024-25 ዝኾነት ናፖሊ ኣብ መበል ሳልሳይ ደረጃ ብ53 ነጥቢ ትርከብ። ክስተት ዝዓመት ኮይና ካብ ታሕተዋይ ሊግ ዝደየበት ጋንታ ኮሞ ድማ ካብ ሮማ ቀፂላ ኣብ 5ይ ደረጃ ብ48 ነጥቢ ትርከብ። ነዚ ስዒቡ ድማ ነበር ተፃዋቲ ጋንታ ኣርሰናል ዝኾነ ሴስክ ፋብሪጋስ ብብዙሓት እናተሰንዓደ ይርከብ። ናብ ፈረንሳይ ሊግ እንትንሓልፍ ድማ ሎማዓንቲ ብርክት ዝበሉ ጨዋታታት ዝተኻየዱ እንትኾን ጋንታ ኒስ ኣብ ልዕሊ ብፓሪስ ኤፍሲ እንትትርታዕ ጋንታ ሊል ድማ ኣብ ልዕሊ ናንተስ 1-0 ዝኾነ ፀቢብ ውፅኢት ተዓዊታ እያ። ሎሬንትን ኦግዜሬን ዘካየደው ጨዋታ ድማ ብማዕረ 2-2 እንትዛዘም ማርሴን ምስ ሊዮንን ዘካየደው ጨዋታ ድማ እስካብ ሕዚ ብመሪሕነት ጋንታ ሊዮን 1-0 ይርከብ። ናብ ትማል ኣብ ዝተኻየዱ ጨዋታ ሊግ 1 ድማ ጋንታ ሬንስ ኣብ ልዕሊ ጋንታ ቱሊስ 1-0 እንትትዕወት ከላ ጋንታ ሞናኮ ድማ ኣብ ልዕሊ ጋንታ አንገርስ 2-0 ተዓዊታ እያ። መሪሕቲ ሊግ ዝኾነት ጋንታ ፒኤስጂ ድማ ካብ ሜዳ ወፃኢ ንጋንታ ሊ ሃቭረ 1-0 ረቲዓታ እያ። ናብ ሊግ 1 ቴብል ክንርኢ ከለና ድማ ጋንታ ፒኤስጂ ብ57 ነጥቢ እንትትመርሖ ጋንታ ሌንስ ድማ ብ53 ነጥቢ ኣብ ካልኣይ ደረጃ ትርከብ። ጋንታ ሊዮን ድማ ሎማዓንቲ እንድሕር ተዓዊታ ብ48 ነጥቢ ናብ ሳልሳይ ደረጃ ትዓቢ። እዚ እንከሎ ኮብ ሽቶ መቁጠሪ ፈረንሳይ ሊግ ድማ ነበር ተፃዋቲ ጋንታ ማንቸስተር ዩናይትድ ዝኾነ ሜሰን ግሪንውድ እዩ። ድማ ግጥማት ቡንደስሊጋ ጀርመን እዮም። ግጥማት ቡንደስሊጋ ጀርመን ሎማዓንቲ 3 ጨዋታት ዘካየደ ኮይኑ ጋንታ ስቱትጋርት ኣብ ልዕሊ ጋንታ ወልፍስበርግ 4-0 ተዓዊታ እያ። ካሊእ ድማ ጋንታ ፍራንክፈርት ኣብ ልዕሊ ጋንታ ፍሪቡርግ 2-0 እንትትዕወት ሌፕዚግ ድማ ኣብ ልዕሊ ሃምበርገር 2-1 ተዓዊታ እያ። ትማሊ ተኻይዶም ኣብ ዝነበሩ ዓበይቲ ግጥማት ቡንደስሊጋ ድማ መሪሕ ጋንታ
መሪሕቲ ሊግ ዝኾነት ጋንታ ባየር ሙኒክ ኣብ ልዕሊ ዶርትመንድ ድሕሪ ካብ ምምራሕ ስዒባ 3-2 ተዓዊታ እያ። ሌቨርኩሰንን ሜንዝን ዘካየድኦ ጨዋታ ድማ ብሓበራዊ ዓወት 1-1 ክዛዘም ኪኢሉ እዩ። ጋንታ ዩኒየን በርሊን በሞንቼግላድባች እንትትሰዓር ጋንታ ሆፈንሄም ድማ ብሴት ፖሊ ተሳዒራ እያ። ንግጥም ላሊጋ ጀርመን ጋንታ ባየር ሙኒክ ብ63 ነጥቢ እንትትመርሖ ጋንታ ዶርትመንድ ድማ ብ52 ነጥቢ ኣብ ካልኣይ ደረጃ ትርከብ። ለብዘበን ጽቡቕ እንቅስቃሴ ትገብር ዘላ ጋንታ ሆፈንሄም ድማ ብ46 ነጥቢ ኣብ ሳልሳይ ደረጃ ትርከብ። ንቡንደስሊጋ ተጫዋቲ ጋንታ ባየር ሙኒክ ዝኾነ ሃሪ ኬን 30 ሽቶታትን 5 ኣሲስትን ብምግባር ኮኸብ ሽቶ መውፃኢ ኮይኑ ይመርሖ ኣሎ። ኣብ ዝነበሩ ግጥም ፕሪሚየር ሊግ ጨዋታታት ጋንታ ማንቸስተር ዩናይትድ ምስ ክሪስታል ፓላስ ኣብ ዝነበረ ዓብዪ ጨዋታ ብሩኖ ፈርናንዴዝ 1 ሽቶን 1 ኣሲስትን ብምግባር ኮኸብ ናይቲ ጨዋታ ተባሂሉ ተመሪጡ እዩ። ድሕሪዚ ብሩኖ ፈርናንዴዝ እቲ ዓወት ከም ዝፃዕርሉን ከም ዝግብኦም ዝሓበረ እንትኾን ሳልሳይ ደረጃ ምዃኖም ድማ ከም ዘሐጎሶን ሕዚ እውን ብዙሕ ነጥቢ ክእክቡ ከም ዝግባእን ሓቢሩ እዩ። ብሩኖ ፈርናንዴዝ ኣሰልጣኒ ጋንታ ማንቸስተር ዩናይትድ ማይክል ካሪክ ብወገኑ እቲ ንሪኦ ዘለና ዲሲፕሊን ጽቡቕ ስለ ዝኾነ ክንስዕር ክኢልና ኣለና ክብል ተሰሚዑ ኣሎ። ናይ ሎማዓንቲ መደብና ነዚ ይመስል ነይሩ። ሰብስክራይብ ላይክ ሼር ምግባር ይትረስዑ። ሰናይ ንዓኹም።